ፊደል ፖድካስት። እዚ ኣቐዲምኩም ክትሰምዕዎ ዝጸናሕኩም ኣውድዮ ክሊፕ፣ መወዳእታ ሰዓታት እቲ ንነዊሕ ዓመታት ንሊብያ ብበትሪ ሓጺን ዝመርሐ ውልቀ መላኺ መዓመር ገዳፊ እዩ። እቲ ምስ ምሉእ ቁመናኡ እንከሎ ንህዝቢ ዘርዕድን ድላዩ ዝገብርን ዝነበረ መዓመር ገዳፊ፣ ኣብዛ ሰዓት እዚኣ ግን ልቡ ክሳዕ ዝጠፍኦ በቶም ተሓዝቱ እናተጸፍዐን እናተረግሐን ክጉተት ይርአ። ሰላም ክቡራት ተኸታተልቲ፣ ናይ ሎሚ ዛዕባና መወዳእታ ሰዓታት ዕሉላት ውልቀ መለኽቲ ዝብል ኮይኑ፣ ናይ መወዳእታ ህሞት በብግዜኡ ዝተራእዩ ሓሙሽተ ውልቀ መለኽቲ ዝድህስስ እዩ። ምሉእ ትሕዝትኡ ድሕሪ እዛ ሓጻር መሰጋገሪት ይስዕብ። ፊደል ፖድካስት። ውልቀ መለኽቲ ብባህሪኦም መብዛሕትኡ ግዜ ጭካነ ብዝመልኦ ጭቆና ኣቢሎም ንህዝቢ ንምንብርካኽን ፍጹም ንምቁጽጻርን ይጽዕሩ። ነዚ እከይ ዕላምኦም ንምትግባር ኣብ ዝንቀሳቐሱሉ ግዜ ንዝቃወምዎም ኣካላት ብማእሰርቲ፣ መቕተልቲ፣ ምስዳድ፣ ምጽላምን ምፍርራህን ዝኣመሰሉ ተግባራት ከወግድዎም ይፍትኑ። ነዚ ኣብ ምግባር ድማ ህይወት ብዙሓት ይቐዝፉን የባኽኑን። እንተኾነ ታሪኽ ደጋጊሙ ከም ዝመዝገቦ፣ እቶም ኣለና ዝብሉ ዝነበሩ ውልቀ መለኽቲ ብምረሻ ግዜን ወይ ድማ ብሃንደበታዊ ሰውራዊ ምልዕዓላት ቃላሽ ኢሎም ሕማቕ ሽምን ሕማቕ ታሪኽን ገዲፎም እዮም ዝፋነዉ። ናይ መወዳእታ ሰዓታት ናይዞም ሓያላት ጓዕጸጽቲ መብዛሕትኡ ግዜ ሓቀኛ ባህርያቶም፣ ተስፋ ምቑራጾምን ኣብ ገለ ኣጋጣሚታት ድማ ነቲ ክሳዕ መወዳእታ ትንፋሶም ዘርእይዎ ብድዐ ዝሰነደ ኮይኑ ተመዝጊቡ ኣሎ። ቀጺልና እምበኣር፣ ነቲ ዘገርምን ዘሕፍርን መወዳእታ ገለ ካብቶም ኣብ ታሪኽ ዝተራእዩ ኣዝዮም ዕሉላት ውልቀ መለኽቲ ንከታተል። ቀዳማይ፣ ቤኒቶ ሙሶሊኒ፣ እቲ ርኹስ ውልቀ መላኺ። ኣብ ሚያዝያ 1945፣ ሓይልታት ኪዳን ንኢጣልያ ኣብ ዘካበብሉ እዋን፣ እቲ ሓደ ግዜ ጎብለል መራሒ ፋሺስታዊት ጥልያን ዝነበረ ቤኒቶ ሙሶሊኒ፣ ዝናኡ ባይታ ወሪዱ፣ ነፍሱ ከድሕን ኣብ ምፍርጣጥ ነበረ። ዩኒፎርም ወተሃደራት ጀርመን ለቢሱ፣ ምስ በዓልቲ ቤቱ ወይዘሮ ክላራ ፔታቺ ክሃድም ፈተነ። ይኹን እምበር፣ ኣብ ጥቓ ቀላይ ኮሞ ብኮሚኒስታውያን ወተሃደራት ተዓግተ። ድሕሪ ምትሓዞም ድማ፣ ሙሶሊኒን ፔታቺን ኣብ ቁሸት ጁሊኖ ዲ ሜዜግራ ኣብ ሓጺር ሰዓታት ሚያዝያ 28፣ 1945 ተረሸኑ። እቲ ቅጽበታዊ ውሳነ ብሃገራዊ ሽማግለ ሓርነት ዝተባህለ ውድብ ዝተወሰነ ኮይኑ፣ ምኽንያት ቅጽበታውነቱ ድማ ዝኾነ ይኹን ክግበር ዝከኣል ናይ ምድሓን ፈተነን ነዊሕ እዋን ክወስድ ዝኽእል ናይ ፍርዲ መስርሕን ንምውጋድ ነበረ። ድሕሪ መርሸንቶም፣ ሬሳታቶም ምስ ካልኦት ሓያሎ ፋሽስታውያን መራሕቲ ናብ ሚላኖ ተወስዱ። ኣብ ፒያዛለ ሎሬቶ ኣብ ዝርከብ መዐደሊ ነዳዲ፣ ካብ ሓጺን ዝተሰርሐ ዓንዲ ተሰቒሉ ኩሉ ህዝቢ ከም ዝርእዮ ተገብረ። እዚ ድማ ነቲ ኣቐዲሙ ኣብቲ ቦታ እቲ ዝተፈጸመ መረሸንቲ ጸረ ፋሽስታውያን ዝነበሩ ወገናት ንምኽሓስ ዘንጸባርቕ ኮነ ኢልካ ዝተገብረ ህዝባዊ ውርደት እዩ ዝነበረ። እቲ ህዝቢ ኣብ ልዕሊ ሬሳታት ሞሶሊንን በዓልቲ ቤቱን ተወሳኺ ግህሰት ኣውረደ። ገሊኦም ኣብቲ ሬሳታት ጡፍ ክብሉ እንከለዉ፣ ገሊኦም ድማ ብእምኒ ብምውቃዕ ንዓመታት ዝተዓፈነ ቁጥዐኦምን ስቓዮምን ኣብቲ ሬሳታት ኣዝሓዱ። ሓንቲ ሓሙሽተ ደቃ ብሞሶሊኒ ዝተቐትሉ ኣደ፣ ኣማስያ ነፍሲ ወከፍ ውላዳ ሓሙሽተ ጠያይት ኣብ ሬሳ ሞሶሊኒ ከም ዝተኮሰት እውን መዛግብቲ ይሕብሩ። እቲ ዘሕፍርን ዘስካሕክሕን መወዳእታ ሞሶሊኒ፣ ንኻልኦት መራሕቲ ናይቲ ከባቢ ከም ጽኑዕ መጠንቀቕታን ንህዝቢ ጥልያን ድማ ከም መኸተምታ ዘመን ጭቆናን ውልቀ ምልክን ከም መጀመርታ ሓድሽ ዘመንን ኮይኑ ሓለፈ። ካልኣይ፣ ኣዶልፍ ሂትለር፣ እቲ ዕቡድ ውልቀ መላኺ። ከተማ በርሊን ብቐይሕ ሰራዊት ኣብ ዝተኸበበትሉ ሰዓት፣ እቲ ንጀርመን ንዓመታት ብውልቀ ምልኪ ዝመርሓ ዝነበረ ኣዶልፍ ሂትለር፣ ኣብ ትሕቲ መሬታዊ ድፋዕ ተሸጒጡ ድምጺ መዳፍዕ ይሰምዕ ነበረ። እንተኾነ፣ ምስ ነፍሲ ወከፍ ድምጺ መድፍዕ፣ እቲ ሓደ ግዜ ብዓይኒ ሕልናኡ ዝቖረጾ ራእይ ውልቀ ምልኪ ሃደሽደሽ ይብል ከም ዝነበረ ዝተሰወጦ ኣይመስልን። ናይ መወዳእታ ደቂቕ ዓወት ኣብ ዝብል ከንቱ ተስፋ ተጣቢቑ ካብ በርሊን ምውጻእ ኣበየ። ኣብ ዙርያኡ ዝነበረ ኩነታት ካብቲ ንነዊሕ ዓመታት ከም ሰልሚ ኣጥሒልዎ ዝነበረ ባዕሉ ዝሓንደሶ ሕልሚ ከበራብሮ እኳ እንተፈተነ፣ ሂትለር ኣቕቢጹ ነቲ ዘይመጽእ ዓወት ክሳዕ መወዳእታ ክጽበዮ ቆረጸ። ሂትለር ኣብተን ናይ መወዳእታ ሰዓታት ህይወቱ፣ ነታ ንነዊሕ እዋን እመቤቱ ዝነበረት ኢቫ ብራውን ኣብ ውሽጢ እቲ ድፋዕ ኣብ ዝተኻየደ ሓጺር ሲቪላዊ ስነ ስርዓት ተመርዓዋ። ናይ መወዳእታ ለበዋኡን ፖለቲካዊ ትእዛዙን ካብ ውሽጢ እቲ ድፋዕ ኣመሓላለፈ። ንኣይሁድ ምውቃስ እውን ክሳዕ መወዳእታ ቀጸሎ። ብ30 ሚያዝያ 1945፣ ሂትለርን ኢቫ ብራውንን ብዛዕባ እቲ ዘስካሕክሕ ዕጫ ሙሶሊኒ ምስ ፈለጡ፣ ነብሶም ቀተሉ። ኢቫ ብራውን ከኒና ሳይናይድ ብምውሳድ ርእሳ ክትቀትል እንከላ፣ ሂትለር ድማ ኣብ ርእሱ ብጥይት ተኲሱ ገዛእ ርእሱ ቀተለ። ብድሕሪኡ ሬሳታቶም በቶም እሙናት ወተሃደራቱ ናብ ሓደ ጀርዲን ተወሲዱ፣ ነዳዲ ተኸስኪስዎ ብሓዊ ተቓጸለ። ሂትለር ንገዛእ ርእሱ ባዕሉ ብምጥፋእ፣ መግዛእቲ ናዚ ኣብ ጀርመናውያን መኸተምታ ገበረሉ። እቲ ዘስካሕክሕ ኣማውታኡን ኣማውታ በዓልቲ ቤቱን ሓደ ካብቶም ኣሰቀቕቲ መወዳእታ ውልቀ መለኽቲ ተባሂሉ ኣብ መዛግብቲ ታሪኽ ሰፊሩ ይርከብ። ሳልሳይ፣ ኒኮላ ቻውሸስኩ፣ እቲ መህለቂ ውልቀ መላኺ። ሰውራ ሮማንያ ኣብ ታሕሳስ 1989 ብሰፊሕ ህዝባዊ ናዕብን ተቓውሞን ተቐጻጺሉ ኣብ ዝነበረሉ እዋን፣ ኮሙኒስታዊ ውልቀ መላኺ ሮማንያ ኒኮላ ቻውሸስኩን በዓልቲ ቤቱ ኢለናን ብሄሊኮፕተር ካብ ርእሰ ከተማ ቡካረስት ክሃድሙ ፈተኑ። እንተኾነ፣ በቲ ኣብቲ እዋንቲ ምስ ለውጢ ወጊኑ ዝነበረ ሰራዊት ኣብ ሓጺር ግዜ ተታሕዙ። ነታ ዝተታሕዙላ መዓልቲ ስዒቡ፣ ክሲ ተመስረተሎም። ብቐጥታ ድማ ናብ ወተሃደራዊ ቤት ፍርዲ ቀረቡ። ዋላ እኳ ተቓውሞ እንተነበሮም፣ በቲ ዝተመስረተሎም ምጽናት ዓሌት ዝወሰኸ ክሲ፣ ኒኮላ ቻውሼስኩን በዓልቲ ቤቱ ኢለንን ገበነኛታት ኮይኖም ስለ ዝተረኽቡ፣ ንሞት ተፈርዱ። ብኡ ንብኡ ድማ ናብ ደገ ተመሪሖም፣ ብተኹሲ ኣብ መዓልቲ ልደት ታሕሳስ 25 1989 ተቐትሉ። ካብ ህድማ ክሳዕ ተታሒዞም ዝተቐትልሉ ትሕቲ ሓደ ሰሙን ዝወሰደ ፍጻሜ ክኸውን እንከሎ፣ ውድቀቶም ኣዝዩ ፈጣንን ሃንደበታውን ከም ዝነበረ ዘመላኽት እዩ። እቲ ብቴሌቪዥን ብቐጥታ ናብ ሓፋሽ ዝቐረበ መስርሕ ምርሻን ኒኮላ ቻውሸስኩን በዓልቲ ቤቱ ኢለንን፣ ነቲ ኣብ ምብራቕ ኤውሮጳ ዓብሊሉ ዝነበረ ስነ ሓሳብ ኮሙኒዝም መኸተምታ ከም ዝገበረሉ ብዙሓት ናይ ታሪኽ ተንተንቲ ይነግሩ። ራብዓይ፣ ሙዓመር ቀዛፊ፣ እቲ ኣረሜን ውልቀ መላኺ። ድሕሪ ናይ ዓሰርተታት ዓመታት ምልካዊ ምሕደራ፣ ኣብ ሊብያ ዝነበረ ስርዓት ሙዓመር ቀዛፊ፣ ኣብ ትሕቲ ከቢድ ዕጥቃዊ ናዕቢ ተቓወምትን ምትእትታው ኔቶን ተቐርቂሩ ዓቕሉ ጸበቦ። ኣብ ነሓሰ 2011 ተቓወምቲ ሓይልታት ናብ ትሪፖሊ ምስ ኣተዉ፣ ቀዛፊ ክሕባእ ተገደደ። ኣብ መወዳእታ ብሓደ ወተሃደራዊ ቃፍላይ ተሰንዩ እናሃደመ ኣብ መበቆል ዓዱ ሲርተ ተረኽበ። እቲ ቃፍላይ ብደብዳብ ነፈርቲ ኔቶ ተጠቒዑ ፋሕፋሕ በለ። እቶም ዝተረፉ እሙናት ወገናት ቀዛፊ ድማ እግረይ ኣውጽእኒ ንቀዛፊ ራሕሪሖሞ ናብ ኩሉ ኣንፈታት ሃደሙ። ቀዛፊ ብሓይልታት ቤት ምኽሪ ሃገራዊ መሰጋገሪ ተታሕዘ። ኩነታት ሞቱ ኣዝዩ ዘዘግንን ነበረ። መወዳእታ ህይወቱ ብሞባይል ብዝተቐድሐ ተንቀሳቓሲ ስእሊ ሰፊሑ ተዘርጊሑ እዩ። ካብቲ ተሓቢእሉ ዝነበረ ጉድጓድ ተሳሒቡ ክወጽእ ከሎን ዝነደሩ ወተሃደራት ብጉስጥን መርጋሕትን ከከላብጥዎ እንከለዉ ዘርኢ ስእልታት፣ ሕሉፍ ጭካነ ውልቀ መለኽቲ ኣብ ህዝቢ ዘሕደሮ ቅርሕንትን ቁጥዐን ብግህዶ ዘርኣየ ኣብነት እዩ። ኣብ መወዳእታ ድማ ብኣድራጋ ጠያይት ህይወቱ ሓለፈት። ሓምሻይ፣ ሳዳም ሑሴን፣ እቲ ነቓጽ ውልቀ መላኺ። ድሕሪ ወራር ዒራቕ ኣብ 2003፣ ስርዓት ሳዳም ሑሴን ጠቕሊሉ እኳ እንተፈረሰ፣ እቲ ውልቀ መላኺ ግን ንኣዋርሕ ተሓቢኡ ጸንሐ። ኣብ መወዳእታ ኣብ ጥቓ መበቆል ዓዱ ቲክሪት ኣብ ዝርከብ ጉድጓድ ሓሸራት ተሓቢኡ እንከሎ ብሓይልታት ሕቡራት መንግስታት ኣሜሪካ ኣብ ታሕሳስ 2003 ተረኽበ። ሳዳም ብፍሉይ ቤት ፍርዲ ዒራቕ ብገበናት ኣንጻር ሰብኣውነት ኣብ ቤት ፍርዲ ቀረበ። እዚ ነቲ ኣብ 1982 ኣብ ዱጀይል ዝተፈጸመ ጃምላዊ ህልቂት ዘጠቓለለ ነበረ። እቲ መስርሕ ፍርዲ ዝተናውሐን መብዛሕትኡ ግዜ ድማ ብህውከት ዝተዓብለለን ነበረ። ሳዳም ብተደጋጋሚ ንሕጋውነት ናይቲ ቤት ፍርዲ ውዱቕ ክገብር ጻዕርታት ኣካየደ። በቲ ዝተኻየደሉ መስርሕ ፍርዲ፣ ሳዳም ሑሴን ገበነኛ ኮይኑ ተረኽበ። ተሓኒቑ ክመውት ድማ ተፈርደ። 30 ታሕሳስ 2006 ድማ ብመሰረት ዝተወሰነሉ ፍርዲ ተሓኒቑ ተቐትለ። ሳዳም ናብ ስፍራ ማሕነቕቲ ተዓጂቡ እናተወስደን ገመድ ኣብ ክሳዱ እናተነብረን ዘርኢ ወግዓዊ ቪድዮ ናይቲ ቅትለት ናብ ህዝቢ ተዘርግሐ። ብድምጺ ዝተቐረጸ ዘይወግዓዊ ቅዳሕ ሞባይል ኣብ መወዳእታ ህሞት ህይወቱ ካብቶም ነቲ ፍርዲ ዝፍጽሙ ዝነበሩ ወተሃደራት ባጫን ጸርፍን ይወርዶ ከም ዝነበረ ይሕብር። ቅትለት ሳዳም ሑሴን ኣካታዒ ፍጻሜ ኮይኑ፣ መወዳእታ ስልጣኑ ዘብቅዐን ንዒራቕ ድማ ናብ ሓድሽ ፖለቲካዊ ኩነታት ዘሰጋገረን ነበረ። ናይ መወዳእታ ሰዓታት ናይዞም ውልቀ መለኽቲ ዝተፈላለየ ኣጋጣሚታት እኳ እንተነበረ፣ ሓደ ናይ ሓባር ረቋሒ ግን ኣለዎ። ንሱ ድማ፣ ኩሎም ንህዝቢ ብምጉዕጻጽ፣ ፍትሒ ብምቕናን፣ ንዝቃወሞም ኣካላት ብምእሳርን ምቕታልን ዝፍለጡ ውልቀ መለኽቲ፣ መወዳእትኦም ሕፍረት ዝመልኦ ሕልፈት ምዃኑ እዩ። ውልቀ መለኽቲ እንተስ እናፈለጡ፣ እንተስ ሰኣን ፍልጠት፣ እታ ናይ ሕፍረት ሰዓት ከም እትመጾም ክሒዶም፣ ነቲ ዘዘግንን ተግባራቶም ይቐጽሉ። ግዜን ታሪኽን ከም ዘምህረና ግን፣ ኩሎም ውልቀ መለኽቲ እንተስ ብህይወቶም ከለዉ፣ እንተስ ድሕሪ ሞቶም፣ ታሪኾም ብሕፍረት እዩ ዝዛዘም። እቲ ዘሕዝን ግን፣ ኣብዚ ዘለናዮ ምዕቡል ዘመን እንተኾነ፣ ከም ኤርትራን ሰሜን ኮርያን ዝኣመሰላ ሃገራት፣ ህዝበን ኣብ ትሕቲ ጨካናት ውልቀ መለኽቲ ናይ ፍርህን ራዕድን ስደትን መከራን ናብራ የሕልፍ ምህላዉ እዩ። ፊደል ፖድካስት። ክቡራት ተኸታተልቲ፣ እዚ ክትከታተልዎ ዝጸናሕኩም ንመወዳእታ ሰዓታት ሓሙሽተ ዕሉላት ውልቀ መለኽቲ ዝድህስስ ትሕዝቶ እዩ ነይሩ። ነዚ ትሕዝቶ እዚ ክሳዕ መወዳእታ ብምክትታልኩም ኣዚና ነመስግን። ነዚ ትሕዝቶ ናብ ካልኦት ንኽባጻሕ ላይክ፣ ሼር ክትገብርዎ ድማ ብትሕትና ንሓትት። ከምኡውን ኣብዚ ትሕዝቶ እዚ ዘለኩም ርእይቶ ኣብ ቦታ ኮመንት ክትጽሕፉልና ንላቦ። ኣብ ታሪኽ፣ ባህሊ፣ ቋንቋ፣ ቴክኖሎጂ፣ ጥዕና፣ ስነ ፍልጠት፣ ኢኮኖምን ካልኦት ኣርእስታትን ዘተኮሩ ትሕዝቶታት ንምክትታል ድማ ናብዚ ቻነል እዚ ሳብስክራይብ ክትገብሩ ብትሕትና ንዕድም። ኣብ ካልእ ትሕዝቶ ክሳዕ ንራኸብ፣ ኣኣብ ዘለናዮ ሰላም።